عابشر يا الله نقول له سلام فتوات تخاتلتي وعب سلام متصاهم للو معلت حزلكم زمتصاخو زانتا تأمر زخونه بطعم الزحزن بطعم وندس بل دحر بزوح عامتات دحر 14 عامت اب اسر بيت كتسيه فيخي كتقتلي ختباهيلا ن 14 عامت مولو لو مد صباح يقتلون النابله سيف تصبى زنبرت دحر بزوح صلوت دحر بزوح نبعت دحر مليونات ገንዘብ ህዝብ ጽዒሩ አዋጽዩ دحر بزوح قالسي بتأمر دحر 14 عامت اب اسر بيت مصنحه لو معلتي مريت عدا قد سدرا زرأيت ليلى نورصوبو زانتا يحزلكم مصي ليلى مالت قدم 15 عامت كخونيو ناب سدت ناب سعود عرب هي وسدرا نختقير تسدت اب سدت اب سعود مس مصت ግን ከም ተዝሓሰበቱ ኣይኮነን ጸኒሕዋ استوسنا ኣዋርሕ ምስ ጸንሐት ኣብቲ ትሰርሐሉ ዝነበረት ገዛ እቲ ትሰርሐሉ ዝነበረት ሰብኣይ ዓሙኣ አረጊት ነይሩ እዚ ሰብኣይ ድማ ብዙሕ ዘስግእ ፈተነታት ብዙሕ ንህይወታ ዘስግእ ማለት ንነብሳ ንኽብራ ዘስግእ ምልክታት ትርእየሉ ነይራ ካብ ዕለታት ሓደ መዓልቲ ድማ እቲ ዘርአያ ምልክት ነብሳ ንኽትከላኸል ነብሳ ንኽተድሕን ኢላ ትደፍኦሞ ብድሕሪኡ እዚ ሰብኣይ ድማ ይወድቕ ወዲቑ አረጊት እውን ስለ ዝነበረ ይመውት ማለት እዩ ብድሕሪኡ ተተሒዛ ናብ እስር ቤት ተኣቱ ናብ እስር ቤት ኣትያ ክትቅተሊ ከተባሂላ ድምጽ ኾነን ኢላ ህዝብ ድምጽ ንኽኾና ብዙሕ ጽዒሩ ነገር ግን ድምጽ ኾይኑ ምንም ዓይነት ለውጢ ኣይመፀን በቃ ክትመውት ያ ተባሂሉ ተስፋ ተቆሪጹ ነይሩ ድሕሪ ዝተወሰነ ዓመታት ድማ ዕድለኛ ኾይና ሌላ ህይወትኪ ንኽነድሕነልኪ ክንድዚ ዝኣክል ገንዘብ እንድሕር ደኣ ከፊልኪ ካብ ሰይፊ ካብ መቕተልቲ ክነድሕነኪና ተባሂላ ሕጂ እውን ደጊማ ንህዝባ ክንድዚ ሚልዮን ገንዘብ ስለ ዝተባሃልኩ እዚ ገንዘብ እዚ እንድሕር ደኣ ተኣኪቡ ህይወተይ ክተርፍ ይኽእል እየ ካብ ሰይፊ ክድሕን ይኽእል እየ ህዝበይ ኣድሕኑን ኢላ ለበዋ ካብ እስር ቤት ናብ ዓዲ ትሰድድ እሞ ኣቦኣ ነዲኣ ናብ ሚድያ ወፂኦም ንዘሎ ተጠቃሚ ሶሻል ሚድያ ኣብ ዓዲ ይኹን ኣብ ስደት ይኹን ኣብ መላእ ዓለም ዝርከብ ህዝቢ ብፍላይ ሚድያ ዝርኢ ህይወታ ንኽትድሕን ገንዘብ ንኸውፅአላ ህይወት ጓሎም ንኸድሕን ኢሉሙኑ ብዙሕ ሰብ ለይቲ ምስ ቀትሪ ኣብ ላይቭ 24 ሰዓት እናሓደረ ብዙሕ ሚልዮናት ገንዘብ ተዋፅዩ ናብ ስዑድ ተላኢኹ ድሕርቲ ገንዘብ ድማ በቃ ገንዘብ በፂሕዎም እዩ ዓዳ ክትመጽእ እያ ተባሂሉ እንደገና ስድራ ኣየለ እቲ ገንዘብ ዘዋፀ ትዛንታ ዝሰምዐ ዘበለ ዝሓዘነላ ዘበለ ህዝቢ ብተስፋ እናተጸበየ ከሎ እንደገና ከዓ በቃ ተስፋ ዘቆርጽ ነገር ይስማዕ ክትመውት ከም ዝኾነት ተስፋ ከም ዘይብሉ ይስማዕ ሞ ነዞም ገንዘብ ህዝብ ዘዋፀሎም ዝነበረ ኣሚኑ ዝህቦም ዝነበረ ገንዘብ ህዝብ ዝእክቡ ዝነበሩ ተጠቀምቲ ሶሻል ሚድያ ፌመሳት ዝበሃሉ ሰባት ድማ ገንዘብና ድርጅትኩም ይኹም ከፊትኩም እምበር ገንዘብ ብትኽክል ናብ ስዑድ ተዝበጽሕ ነይሩ ናብ ኢዶም ተዛኣቱ ነይሩ ክንምሕራይና ኢሎም ቃልኣትዮም ኢልና ነይሮም እዮም ወይ ገንዘብና መልሱ ወይ ድማ ናብ መሬት ዓዳ ክስካዕ ትረግጽ እታ ዝጀመርኩም ዋቃልሲ ብገንዘብና ሕጂ እውን ተቃለሱ ኢሎም ብጣዕሚ ሓያል ጦርነት ሓያል ክትዕይ ነይሩ ብድሕሪኡ እንደገና ሌይላ ሕጂ እውን መጀመርያ ድምጽ ኾኑን ኢላ ድምጽ ኾይኖም ተስፋ ቆሪጾም ብድሕሪኡ እውን ብገንዘብ እንድሕር ደኣ ተዋፅዩ ክንምሕረኪና ተባሂላ ሕጂ እውን ንህዝባ ድምጽ ኾኑን ኢላ ኣብ መወዳእታ ግን ተስፋ ምስ ቆረጸት ገንዘብ እውን ተዋፅዩ ተስፋ ምስ ሰኣነት በቃ ኣነ ህይወተይ ክትሓልፍ ክመውት ይደልየ ክዕርፍ ይደልየ 14 ዓመታት ኣነ ሎሚ ዶ ክቀትሉን ይኾኑ ሎሚ ዶ ክስይፉን ይኾኑ ናበልኩ እዚ ዝሕልፎ ዘለኹ ስቃይ ካብ ምስቃይ ሞይተ ህይወተይ ሓሊፋ በቃ ክገላገል ክቀስን ይደልየ በጃኹም ንኽቀትሉኒ ድምጽ ኾነኒ እናበለት ትላቦ ነይራ ሕጂ እውን ብዙሕ ሰብ ተስፋ ቆሪጹ ድሕሪ ብዙሕ ድኻም በቃ ተስፋ ቆሪጹ ደጊም ኣይተወፅእን ዝብል ተስፋ ናብ ምቁራጽ በፂሑ ነይሩ ብዙሕ ሰብ ጽዒሩ ነገር ግን ተስፋ ቆሪጾም ገዲፎምዎ ነይሮም
إنه لو معلتي تحر 14 عامات إزي ترئيو زلهم مثلي قدمي 14 عامات مجمريا ناب سدت ناب سعودة تسديتا زنبرة مثلايو إذا حاجة ترئيو زلهم مثل دما دحري 14 عامات دحر زخلو صغي حسب وقت موتي خدنا تبهالت لو مديوم كقتلوني أبز صوعوا زخوانا نجر أبز أززوا لو مديوم كقتلوني صباح اليوم كقتلوني دحر ساعات دو قدم ساعات دو نابلة أب صغي أمور أنا بعلو تتنكفايا زلا تتزارو زنبرتسي أنا نوعلي أبزي زغرس ويري أنيرة بقى تزارو نوعلو فرح اللوا دنقات اللوا حزن اللوا أمور أستغل يكونن بحافشة فرق عد ما خبها لي قال قال 10 قال عامت يا ناف سعودة تسديتا حجد ما 14 عامت أب أسر صنيحة بحافشة فرق عد ما أدارجا خنولا نخل أب صغي لو من قاتلوني يخونوا صباح اليوم قاتلوني يخونوا نابله هيوتا نختحلف نخسيف أب صغي صنيحة بتأمر جن عدلنيا خوينا كم زغت إلى زرعكم فيديو نابق سدرا مريح عدا نامر خاب بقي على أنا قدمي نابزغت إلى زرعكم فيديو مخادي انتي تمنيه نزوم نسيفة تداليوم زلون كوم غيرنا دمس انتن هون اللومسي كنا دحنو من يرناينا هيوت بزوح من اسي كنا دحن يرناينا نمنتاينا نحنا ونحاويرنا كم زتغاليسوم ناي 14 عامت ناي موت فردي كايروم لا زلو أب تحت فتاري نمنتاي نحنا فتغاليسنا ميديا هيوت ازوم عشلات هيوت ازوم بزوح مسا زنبرم بزوح حلم زنبرم أب اسر بيت نسيف تداليوم زلو ازوم تسيفمون زلوسي دمس زي نخون زي نقالس انتي فلت أب تحت فتاري انت نسعر نيرنا نسومن دمس نخون بدحري نرسعم እንደገና ክልተ ሰለስተ መዓልቲ ዋጭዋጭ ይብል ብድሕሪኡ ንርስዖም ሞይቶም ተሰይፎም ምስተባሃለ ከዓ መንግስተ ሰማያት የዋርስ ካይልንካ እና ፌስቡክ ከም ፖስታትሲ ተዝጽዕር ብፍላይ እዚ ፈጣር ጽዕንቶ ዝበሃል ብዙሕ ፎሎወርስ ብዙሕ ሳብስክራይብስ ዘለዎ ኣብ ሚድያ ዝነጥፍ ኩሉሲ ናቶም ጥራይ በቃ ዋላ ቢያንስ ንሓደ ወርሒ ንክልተ ሰለስተ ሰሙን ዝኸውንሲ በተደጋጋሚ እንተዝጽዕረሎም ዓለም ንኽትሰምዕ ዝጽዕረሎም ነይሩሲ ህይወቶም ምድሓነ ነይሩ እየኢለ ኣነ ናታ ብጣዕሚ ተሓጒሰ እዞም ሕጅውን ኣብ ሰይፍ ዘለውን ሕጅውን ናታ ከም ናታ የተመንየሎም ህይወቶም ንኽትድሕን በጃኹም ሚድያ ሎሚ ሓይል ኣለዎ እዩ ሚድያ ሎሚ ብዙሕ ታሪክ ይፈጥር ብዙሕ ታሪክ ይغይር እዩ ተኽእሎ ኣለዎ እዩ ስለዚ ድምፂ ኮይና ነዞም ዝተረፉ እውን ህይወቶም ንኽትድሕን ንፅዓረሎም ንወላዲቶም ክንብል ነዲኦም ክንብል ንሰይፍ ተዳልዮም ሎሚ ዶ ፅባሕ ኢሎም ዝፅበዩ ዘለዉ ከም ሌላ ህይወቶም ድሒኑ ንኽምስክሩስቂ ንቃለሰሎም ህይወት እቶም ዝኸሰርናዮም ከሲርናዮም ኣለና ህይወት እቶም ዝተረፉ ግን ንቃለሰሎም ሕጂ እውን ድምፂ ንኹኖም ፈጣሪ ልክዕ ከም ናይ ሌላ ታሪክ ዝቐየረ ናይ ሌላ ናይ ሰይፊ ደብዳበ ናይ ሞት ደብዳበ ዝቐደደ ናታቶም እውን ቀዲዱ ንምምስጋን የብቅዓዮም ብልበይ የተመንየሎም ናይ ሌላ ታሪክ ምስ ረኣኹ ብጣዕሚ ተሓጒሰ እንደገና ንዕኦም ከዓ ተመንየሎም ናብዚ ናይ ሌላ ሙሉእ ቪድዮ ከብለኩም
አብሽር ያው አላህ ነው ሁሉ። አሁን ትልቁ ምንድነው መሰለ ያው በደም ሙቤ እንትን ይላል። እናንተ ናችሁ እንደ ፈጣሪ እኔ ምኑን ለመፈጣር ትሰግዳላችሁ? ምክንያቱም እኔ በቃ ኃጢአተኛ ነኝ የሚል ነገር ነበራት ከመጀመሪያ ጀምሮ እና ያው በጣም ጸጸቱ ስላለ ምን ስላለ እኔ እሰግድላችኋለሁ እንዲህ ላረጋችሁ። እኔ ነው መስገድ ያለብኝ ማመስገድ ያለብኝ ነው። ኢንሻአላህ እንግዲህ ሰላተል እና ሰላተል ሽኩር እና ደግሞ በቃ ያው በተለይ እዛ እስር ቤት ውስጥ ባለችበት ሰዓት ላይ በጣም ቴንሽን ከዛሬ ነገ አንቺ እኮ ያው እዚህ የምትገደይ ነሽ እንደዚህ ነሽ እያሉ ስለነበረ የሚነግሯት ስቲል ከዛ ትሮማ ውስጥ የመውጣት ነገር የለም። ስለዚህ የመጀመሪያው ትልቁ ነገር አንድ ሁለት ቀን የመረጋጋት ነገር እዚህ አብራ ስትተኛም ስትውልም እንደገናም ደግሞ በቃ ትለቃለች። አብሽር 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 በቃ ይሄ ነው እንግዲህ ያለው። ሌላ እንግዳ ደግሞ መጣ። ይኸውልሽ ሰላም ሊልሽ ልጅቷን አምጣውላት ተረጋጋለች። እሷ ደግሞ እናትሽን ስትንከባከብ የነበረች ሐኪም ናት። ደግሞ እሷ ሂጂ አሁን